Il est content. Il est content. Content ማለት ሕጉስ ማለት እዩ። ንወዲ። ንጓል እንድሕር ኮይና በዚ ገይረልኩም ኣለኹ። ንወዲ ተኮይና ከዓ እቲ መጀመርታ ዘሎ ማለት እዩ። Il ንብለሉ ኩሉ ግዜ ንወዲ እንድሕር ኮይና ኢና il ንብሎ፣ ንጓል ከዓ elle ንብላ ማለት እዩ። Pronom ይበሃሉ። ክንዲ ስም፣ ክንዲ ስም ዝበሃሉ ሕጂ ኣንኮለኩም መዘከርታ je, tu, il ወይ ድማ elle, nous, vous, ils pluriel ወይ ድማ elles እንዳበልና ንኸዶ። እዚኦም ክንዲ ስም ይበሃሉ ኣብ ቋንቋ ፍራንስ ማለት እዩ። Pronom ተባሂሎም ከ ይፅውዑ። Pronom ን prénom ን ይፈላለዩ። Prénom እንተኢለ ስም ይብላ ኣለኹ ማለት እዩ። ንኣብነት ገዛ እንተኢለ ወይ ድማ ናይ ሓደ ሰብ ወይ ንሓንቲ ሰብ ስም ተፀዊዐ prénom ይበሃል። Pronom እንተኢለ ግን ክንዲ ስም ይኾን ኣሎ ማለት እዩ። እዚኦም ሕጂ ክንዲ ስም ይበሃሉ። ሕጂ ኣብዚ ክንዲ ስም ገርና ንወድን ንጓልን ክንፈላሊ ንኽእል ኢና ማለት እዩ። ንኣብነት እዚ ክንዲ ስም ክኸውን ይኽእል፣ ስም እውን ክኸውን ይኽእል ማለት እዩ። ንኣብነት ሓበን est content እንተኢለ ሓበን ተሓጒሱ ይብላ ኣለኹ። ብተፈላለየ መንገዲ il ወይ ils፣ ሕጂ ሓበን ኢለ il ክብል ኣይክእልን እየ። ሓበን il est content፣ ሓበን ሲ ተሓጒሱ ክብል ኣይክእልን እየ ማለት እዩ። ወይ ሓበን ክጥቀም ኣለኒ፣ እንተዘይኮይኑ ከዓ il ክጥቀም ኣለኒ ማለት እዩ። መዓስ እየ il ዝጥቀም፣ መዓስ እየ ሓበን ዝጥቀም ክነግረኩም እየ። ቅድሚ ግን ብተፈላለየ መንገዲ ናይ féminin masculin ወይ ድማ ናይ ወድን ናይ ጓልን ከመይ ጌርና ንፈላለዮም እንድሕር ዘርኩም መፅእ ዘለኹ፣ እቶም ተኸታተልቲ ዩቱብ ብርግፅ ዋላ እቲ ፎሎው ዘይገበርና ሰባት ዘለና ፎሎው ንግበር። ከም ናህና ኢልኩም ሓዝዎ ማለት እዩ። ክሳብ ሕጂ 2000 ገለ መለ እንድያ ዘላ። ናብ ሓሙሽተ ወይ ድማ ናብ ኣርባዕተ ገለታት ተኸይዳ ኣነ ኩላትና ንረብሐሉ ማለት እዩ። ስለዚ ናብ ንፈልጦ ሰባት ወይ ድማ ላይክ፣ ሸር፣ ኮመንት ዝኾነ ዋላ ሃተፍተፍ ክትፅሕፉ ትኽእሉ ኢኹም። ነቲ ቻነል ስለ ዘዕብዮ ማለት እዩ። ስለዚ እዚኣ ከም ዕዮ ገርኩም ሓዝዋ። ስለዚ ናብ ትምህርትና ንመለስ። መዓስ እየ ስም ዝመርፅ ወይ ድማ መዓስ እየ ፕሮኖምን መዓስ እየ ስምን መዓስ እየ ክንዲ ስም ዝመርፅ እንድሕር ኢልና፣ ሕጂ il est content እንተኢለ ኣብዚ ተሓጒሱ ይብል ኣለኹ። ተሓጒሱ ክብል ተኮይኑ ከዓኒ ብዛዕባ መን ይዛረብ ከም ዘለኹ እንድሕር ፈሊጠ ተሓጒሱ ይብል። ብዛዕባ መን እቲ ሰብ እንድሕር ፈሊጠ ማለት እዩ። እቲ ሰብ ተዘይፈሊጠ ግን ኣብዚ ግድን ስም ናይቲ ሰብ ክፅሕፍ ኣለኒ ማለት እዩ። ሓበን est content። ሓበን ሕጂ ወዲ ስለ ዝኾነ ጓል እውን ክትኮን ትኽእል እያ። ናይ ሓበን ናይ ጓልን ወድን ስለ ዝኾነ ማለት እዩ። ሓበን est content ይብላ ኣለኹ ንወዲ። ጓል ተኮይና ከዓኒ elle ይብላ ኣለኹ። Elle ከዓ ከም ዝበልኩኹም ክንዲ ስም ይኹን ዘሎ ስም ኣይኮነን። ኣብ ክንዲ እቲ ስም ናይቲ ነገር ወይ ድማ ናይቲ ሰብ ንጠቅስ ክንዲ ስም ነምፅእ። ከም ዝብለኩም ፅናሕኩ ኣብ ቋንቋ ፍራንሳ ክንዲ ስም ክነምፅእ እንድሕር ኮይና ብዛዕባ መን ንዛረብ ከም ዘለና ክንፈልጥ ክንክእል ኣለና ማለት እዩ። እቲ ነዕልሎ ዘለና ጉዳይ ሲ እቲ ሰብ ክንፈልጦ ኣለና ወይ እቲ እንስሳ ወይ ድማ እቲ ገረብ እውን ክኸውን ይኽእል እዩ። ክንፈልጦ ኣለና ማለት እዩ። ስም ክበሃል እንከሎ ገዛ እውን ክኸውን ይኽእል ማለት እዩ። ስለዚ ናብቲ ናይ féminin masculin ክመፀኩም il ክብል እንከለኹ ሕጂ ክንዲ ስም ይጥቀም ኣለኹ ማለት እዩ። Il est content እንተኢለ ተሓጒሱ ይብል ኣለኹ። Content ማለት ምሕጓስ ማለት እዩ። ንጓል ከዓ elle est contente። ናይ ሎማዓንቲ ክርእየኩም ዘለኹ ቀንዲ ከመይ ጌርና ናይ ወድን ናይ ጓልን ክንፈላለዮ ንኽእል እዩ ማለት እዩ። ንኣብነት ኣብዚ ንወዲ ምሽ content ከምዚ ወዲ ኣብ መወዳእታ ርእዩ ኢሉን ማለት እዩ። ኣብዚ ሪኣ contente ወላ ትደማምፃ elle est contente፣ elle est contente እንተኢለ ወይ ድማ ንኣብነት elle est contente ሕጂ ንኣብነት ምፅእ ኢለ ንሓደ ሰብ ወይ ንሓደ ዓርከይ elle est contente እንተኢለ ተሓጒሳ እንተኢለ ሲ መን እያ ተሓጒሳ ኣይፈልጥን መን ብዛዕባ መን ይዛረብ ከም ዘለኹ ማለት እዩ። እንድሕሪ ብዛዕባ ሓንቲ ነገር ወይ ብዛዕባ ሓንቲ ጓል ወይ ብዛዕባ féminin ዝኾነ ነገር ተሓጎሰት ነገር ክንዛረብ ተኮይንና ግን ክልቴና እንፈልጣ እንድሕር ኮይንና elle est contente ትብሎ። ምክንያቱ እሱ ይርድኦ ኣሎ ብዛዕባ መን ይዛረብ ኣለኹ። ንኣብነት ሕጂ ምስ ዝኾነት ወላ ምስ ሳራ፣ ሳራ ተኮይና ሕጂ ምስ ሳራ ክዕልል ፀኒሓ ኣነ ሕጂ ናብ ሓደ ዓርከይ እንድሕር ከይደ elle est contente ክንዲ ዝብሎ ምስ መን ከም ነበርኩ ይረኣየንን ወይ ብዛዕባ መን ይዛረብ ከም ዘለኹ ማለት እዩ። ሳራ est contente እንተኢለ ግን ሳራስ ተሓጒሳ ይብል ኣለኹ ማለት እዩ። ኣብ ክንዲ ክንዲ ስም ስም ተጠቂመ ኣለኹ። ስለዚ ብሕፅር ዝበለ ኣክንዲ ስምን ስምን ንጥቀመሉ፣ እቲ ሰብ ንፈልጦ እንድሕር ኮይንና ብዛዕባ መን ንዛረብ ከም ዘለና ክንዲ ስም ንጥቀም፣ ዘይንፈልጦ ኮይንና ከዓ ስም ንጥቀም ማለት እዩ። ኣብዚ ተረዲእና ኣሎ። ኣብ መጀመርታ ክረድአኩም ስለ ደለኹ እየ። ኣብዚ ሕጂ ንሓደ singulier ዝጥቀመልኩም ዘለኹ ንሓደ፣ እዚ ከዓ ንሓንቲ ሰብ እዩ ዝኸውን ዘሎ። ተረዲኹምኒ? ስለዚ እዚ elles sont ክትብል ትኽእል። እዚ ንኣዋልድ ክኸውን ይኽእል፣ ዋላ እዚ ከዓ sont ክኸውን ይኽእል ማለት እዩ። Elles sont contentes። Elles sont contentes ክንብል ንኽእል ኢና። እዚ ከዓ il pluriel ክኸውን ይኽእል እዩ። ግን እቲ ብሕፅር ዝበለ ክርድአና ደልየ ዘለኹ ኣነ እቲ féminin masculin እዩ እምበር፣ ወላ እዚ ከማን ክቀየር ይኽእል እዩ ማለት እዩ። ስለዚ ሕጉስን ሕጉስትን፣ content ወይ ድማ contente፣ ኣብ መብዛሕትና ዘጋግየና ነገር ማለት እዩ። ንሳ ሕጉስቲ ወይ ንሱ ሕጉስ፣ ተሓጒሱ ወይ ድማ ተሓጒሳ ማለት እዩ። ኣብዚ ከዓ ንምንታይ ኣብዚ ናይ ቅድሚት ረጊፀልኩም? ምክንያቱ ተረዲእኩም እንድሕሪ ጀሚርኩሞ ንኩሉ ብረቕ ዝበለ ክርዳእኩም ስለ ዝኽእል እዩ። ኣብዚ ከዓ étudiant፣ étudiant ማለት ተምሃራይ ወይ ድማ ተምሃሪት ማለት እዩ። ሕጂ ብትግርኛ ናይ ወዲ ፅሒፈልኩም ኣለኹ፣ ናይ ጓል ከዓ ናይ féminin ከም ዝኾነ ርዱእ ነገር ስለ ዝኾነ ማለት እዩ። ኣብቲ ፀሓፋ ጥራይ e ንውስኸሉ። e ንውስኸሉ ንምንታይ? ኣብ ዝኾነ ክድመፅ እንከሎ ሕጂ ንኣብነት ርእ content እንድሕር ኢለ ኣብዚ፣ ኣብዚ ከዓ contente ይብል። እንድሕር ኣብዚ étudiant ኢለ፣ ኣብዚ ከዓ étudiante፣ ት የድምፅ ኣለኹ ማለት እዩ። እዚ ንምንታይ ት ድምፅ ኣለኹ? ምክንያቱ ኣብ ቋንቋ ፍራንስ እቲ መወዳእታ ዘሎ ኣይድመፅን እዩ። ወላ ደኣ ኩሉ ይኩን እምበር ሓደ ክልተ ኣለዋ ዝድመፃ። ኣብ መወዳእታ ዘሎ ንምንታይ ዘይድመፅ? ምክንያቱ ኣብዚ ሕጂ ንምንታይ content ኢለ contente ዘይበልኩ? ምክንያቱ ኣብ መወዳእታ እንታይ ስለ ዘይብሉ፣ ተ ስለ ወዲኣ ስላ፣ እታ ተስ ኣይተድምፃን ኢኻ ማለት እዩ። ኣብዚ ግን e ወዲኣ ስለ ዘላ ናይ ጓል ኣንስተይቲ ስለ ዝኾነት contente ይብል ማለት እዩ። ኣብዚ ከዓ il est étudiant፣ elle est étudiante፣ ተምሃሪ ይብል ኣለኹ ማለት እዩ። ንጓል ተኮይና ከዓ elle est étudiante፣ étudiante ይብል ኣለኹ ማለት እዩ። Elle est étudiante መብዛሕትና ንጋገዮ ነገር እዚ። Elle est étudiante ወይ ድማ il est étudiant ይብል ኣለኹ። ናይ ጓል ተምሃሪ፣ እዚ il est étudiant ተምሃሪ፣ elle est étudiante ተምሃሪት ማለት እዩ። ተምሃራይ፣ ተምሃሪት። እዚ ከዓ nouveau፣ il est nouveau፣ ሓድሽ፣ ሓዱሽ፣ ትግርኛ ተጋጊኹን ይኽእል፣ ሶሪ። ሓድሽ ወይ ድማ ኣብዚ ከዓ ሓዳስ ማለት እዩ። Nouvelle፣ nouveau፣ nouvelle። Nouveau ንወዲ ሓድሽ እዩ። Tu es nouveau ተልካዮ ንስኻ ሓድሽ ዲኻ ትብሎ ኣለኻ። Nouvelle ተኮይና ንጓል ከዓ ንስ ሓዳሽ ዲኺ። ተረዲኹምኒ? ሕጂ ኩሉ ግዜ ክርዳእኩም ዘሎ ከዓ ኣብ ወድን ጓልን ጥራይ ኣይኮንና ንጥቀመሉ እዚ ነገር እዚ። ኣብ እዛ ቴሌፎን እዚኣ ሓዳሽ እያ ክብል ይኽእል። ቴሌፎን ሕጂ féminin ከም ወዲ nouveau ኢና ንብሎ፣ nouvelle ኣይኮነን። ተረዲኹምኒ? ዝኾነ እዛ ጣውላ እዚኣ፣ እዚ ፒሮ፣ ዝኾነ ነገር féminin masculin ተኮይኑ ኣብ ንብረት ናይ ጓል ኣሎ፣ ኣብ ሰብ ናይ ጓልን ወድን ኣሎ፣ ኣብ እንስሳ ናይ ጓልን ወድን ኣሎ ማለት እዩ። ንኩሉ ነገር ኢኻ ትጥቀመሉ ማለት እየ። ከም ኣብነት እየ ዘረድአኩም ዘለኹ ኣብ ጓልን ወድን ገይረ እምበር ንኩሉ ነገር እዩ። Cette chaise est nouvelle፣ እዛ ኮፍ መበሊ እዚኣ chaise ሲ nouvelle ሓዳሽ እያ ትብል። ሕጂ እታ chaise እንተኮይና nouvelle féminin ስለ ዝኾነት፣ ካሊእ እንድሕር ከም masculin ኮይኑ ከዓኒ ከም nouveau ንብሎ ማለት እዩ። ወዲ ሓድሽ ተኮይኑ ከዓኒ ሓድሽ ንብሎ። ወላ ንክዳን ክኸውን ይኽእል፣ ዝኾነ ነገር ክኸውን ይኽእል። እዚ ከዓ français ወይ ድማ française። መብዛሕትና français ንብሎ። Français ከም ልምዲ français ኣይኮነን ዝበሃል፣ እዚ a n o እዩ ዝድመፅ። ሓደ ሰብ ፈረንሳዊ ተኮይኑ፣ ቀዳማይ ነገር ወላ እንከሎ ክበርሃልና፣ français ዝበሃል ቋንቋ ኣሎ። እቲ ቋንቋ ናይ ፍራንስ français ዝበሃል። ንሓደ ወዲ ተባዕታይ ከዓኒ ፈረንሳዊ ክትብሎ ተኾንካ ከዓኒ français ትብሎ ማለት እዩ። Il est français ተኢለ ሕጂ ንሱ ፈረንሳዊ ይብሎ ኣለኹ ማለት እዩ። ፈረንሳዊ። ንጓል ተኮይና ከዓኒ elle est française፣ française ዝብል ሓንቲ ደሓን ወላ ደኣ ኣብቲ ቋንቋ ዘይንጥቀመሉ ንኹን እምበር ኣብ ፍራንስ ንጥቀም ሰባት ክንህሉ ስለ ንኽእል፣ ግን ጓል ተኾንኪ je suis française ማለት ናሽናሊቲ ሒዝኩም ማለት እዩ። ወዲ ተኾይኑ ከዓ je suis français ይብል ማለት እዩ። Français እቲ ቋንቋ ኣሎ፣ ኣብ መብዛሕትና ንጥቀም ሕጂ ቤልጂክ፣ ሉክሰምበርግ፣ ስዊዝ ወይ ፍራንስ ንነብር ሰባት፣ እቲ français ቋንቋን français ሃገራውን ኣሎ ማለት እዩ። በቲ ፍራንሴ ቋንቋ ከም ዝፀሓፍ፣ ንሓደ ወዲ ተባዕታይ ፍራንሳዊ ትርኢ ተኾንካ ከዓ ከም ዝፀሓፍ ማለት እዩ። ንጓል ከዓ ፍራንሴዝ ከዓ ከም ዝፀሓፍ ማለት እዩ። ካሊእ il est fatigué። Fatigué ምድካም ማለት እዩ፣ ደኺሙ። ንሱ ደኺሙ ይብል ኣለኹ፣ እቲ ወዲ ደኺሙ። Il est fatigué ተኢለ ንሱ ደኺሙ፣ ደኺሙ ይብል ኣለኹ ማለት እዩ። Elle est fatiguée ከዓኒ ኣደማምፃ ሓደ እዩ። ኣደማምፃ ወላ ሓንቲ ዝፈላለዩ ነገር የብሉን። ንምንታይ ግን ኣብዚ ንሱ ደኺሙ ይብል ኣለኹ፣ ኣብዚ ከዓ ንሳ ደኺማ። ሕጂ ንሳ ንሱ ኢልና ክነፃርዮ ዘይኮናስ ደኺሙ ደኺማ ማለት እዩ። ሕጂ ንኣብነት je suis content ተኢለ ኣነ ንኣብነት ኣነ ተሓጒሰ ኣይኮንኩን ዝብል፣ ተሓጒሰ ጥራይ ዝብል። ወይ ድማ il est fatigué ተኢለ ደኺሙ እምበር ንሱ ደኺሙ ኣይኮንኩን ዝብል፣ ደኺሙ ኢላ ደኺሙ። ኣብቲ ትግርኛ ዋላ ፍልይ ስለ ዘሎ ደኺሙ፣ ደኺማ፣ ደኺምና፣ ደኺሞም። እቲ ትግርኛ ስለ ባዕሉ ይፈላለዮም። Il፣ nous፣ vous ገለ ዘሎ ይፈላለዩ ስለ ዝኾነ ወላ ሓንቲ ንሱ ደኺሙ ንሳ ደኺማ ይበሃልኒ ማለት እዩ። ደኺማ ደኺሙ ጥራይ ንብል። ስለዚ il est fatigué ንወዲ ከምዚ፣ elle est fatiguée ንጓል እንታይ ተወሲኹ ኣሎ ኣብዚ? E ተወሲኹ ኣሎ ማለት እዩ። ንወዲ ተመርዕዩ ክትብል ተኾንካ il est marié፣ il est marié፣ marié ተመርዕዩ ይብል ኣለኹ ማለት እዩ። ንጓል ተኾይኑ ከዓ elle est mariée። ኣደማምፃ ሓደ ዓይነት ኣደማምፃ እዩ ዘሎ። ጥራይ ኣብ መወዳእታ መብዛሕትኡ እንታይ ይውስኽ ኣለኹ? E ይውስኽ ኣለኹ ማለት እዩ። ጓል እንትኾንኪ ተመሪዓ ክትብል ተኾንኪ ሕጂ je suis mariée ወላ እንድሕር ክትብል ተኾንኪ፣ ንኣብነት ጓል ሓንቲ ሰብ እንድሕር ኮይና ንሳ ባዕላ ሲ ኣነ ተመሪዐ ክትብል ኮይና ሲ je suis እያ ትብል። Je suis እዚ ድምሰስ እዩ። ብዛ ሓንፂፀላ ዘለኹ ማለት እዩ። Je suis mariée፣ je suis mariée፣ ኣነ ምዕረውቲ እየ። እቲ ኣይቅየርን እቲ ኣብ መወዳእታ ዘብል ጓል ተኮይና ማለት እዩ። እዚ ሕጂ je suis mariée እዛ ክለ ገረላ ዘለኹ ማለት እዩ። Je suis mariée ተኢላ እታ ሰብ ተመርዐ ትብላ ኣላ። ጓል ስለ ዝኾነት ብምንታይ ንፈልጣ? ኣብ ዝኾነ ፅሑፍ ወይ ደብዳበ ገለ ተኮይኑ ጓል እውን ብምንታይ ትፈልጦ? በዚኣ። ድሕሪ ወዲ ኮይኑ je suis marié ኢሉ ከዓኒ ከምዚኣ ተገርዋ መወዳእታ እዩ ይገብረላ፣ ጓል እዩ ማለት፣ ወዲ ማለት እዩ። ድሕሪ elle ኮይኑ ግን ሎጂክ elle ስለ ዘሎ ንሳ ማለት እዩ። Elle ፍሉጥ ነገር ይኾነልና ማለት እዩ። ብኸምኡ እየ ፍሉጥ ክኾነልኩም ኢለ ኣብዚ እንታይ ሽሙ ገለ ማለት እዩ። Elle est mariée ንሳ ተመርዕያ ይብላ ኣለኹ ማለት እዩ። እዚ il est gentil፣ il est gentil ሕያዋይ ማለት እዩ። ሕያዋይ። Il est gentil ንወዲ፣ elle est gentille ከዓ ንጓል ማለት እዩ። ሕያዋይ ሕያወይቲ ንጓልን ወድን። ክትርስዑ ዘብልኩም ኩሉ ግዜ ብ il ን ብ elle ን ጥራይ ኮና ንኸይድ። ብስም እውን ክኸውን ይኽእል እዩ። መንዶ መንዶ ሕያዋይ ተኢልና ኣብታ ቅድሚ ዘረድእኹም ብጣዕሚ ኣገዳሲት እያ ንሳ። ንሳ ተረዲእኩም ወላ ተመሊስኩም ኣብታ ቪድዮ ትጅምር ኣላ ምርኣይዋ። ሶሪ ሰዓልካ ሓሚመኒ ዘለኹ። ኣገዳሲ ማለት እዩ። ንምንታይ ክንዲ ስምን ስምን ኣገዳሲ እዩ። ኣብታ ቅድሚ ጠቂሰልኩም ዘለኹ ንሳ ከይተረደአትኩም ክትሓልፍ የብላን ማለት እዩ። ኣብዚ ሕጂ ክንዲ ስም ተጠቂመ ኣለኹ፣ ኣብዚ ክንዲ ስም ተጠቂመ ኣለኹ። ስም እውን ክጥቀም ይኽእል እየ። ስም ተጠቂመ ከዓኒ ናቲ ስም ተጠቀምኩሉ ሰብ ወዲ ተኮይኑ gentil ከም ዝፅሕፎ፣ ወዲ ተኮይኑ petit፣ petite፣ petite ጓል ተኮይና petit ከዓ ከም ዝፅሕፎ ማለት እዩ። ወዲ ተኮይኑ gentil ከምዚ ሕያዋይ ማለት እዩ። ጓል ተኮይና ከዓኒ gentille ኣደማምፃ ማለት እዩ። Il est gentil ንሱ ሕያዋይ፣ ንሱ ወላ ከይበልና ሕያዋይ። Elle est gentille ከዓ ሕያወይቲ ማለት እዩ። E ይወስኸላ ኣብዚ። ኣብዚ ከዓ ንእሽተይ፣ ሕጂ ንእሽተይ ብቁመት እምበር ንእሽተይ jeune እዩ ዝበሃል ንእሽተይ ብዕድመ ተኮይኑ ማለት እዩ። ኣብዚ ግን ብቁመት እንድሕር ንእሽተይ ኮይኑ il est petit፣ elle est petite ንብሎ ማለት እዩ። Il est petit ንእሽተይ ማለት እዩ ብቁመት። Elle est petite ኣደማምፃ ሕጂ ርአ petite፣ petit፣ petite። ኩሉ ግዜ ክነድምፆ ከለና ቋንቋ ፍራንስ ነቲ መወዳእታ ዘሎ ቃል ንስውኦና ክብለኩም ሲ ከምዚ ኣይነድምፆ ንዖ ማለት እዩ። ነቲ መወዳእታ ዘሎ ጥራና ዘይነድምፆ። ኣብዚ ርአ ሕጂ ኣብዚ ተ ኣይተደመፀትን ናይ ምንታይ ስለ ዝኾነ መወዳእታ ስለ ዘላ ኣይነድምፃን። ኣብዚ ግን መወዳእታ ኣይኮነትን ዘላ። ስለዚ ቅድሚ መወዳእታ ስለ ዘላ ግድን ክነድምፃ ክንክእል ኣለና ማለት እዩ። Petite ንብል ንሳ ንእሽተይ ወይ ንእሽተይ ሓፃር እያ እውን ክኸውን ይኽእል እዩ። ኩክ ወላ ክትኸውን ትኽእል እያ ግን ከምዚ elle est petite፣ elle est petite። ዋላ ብልምዲ ሕጂ ፔቲት ሕጂ ዋላ ብዕድመ እውን ክኾን ይኽእል እዩ። ከም ልምዲ ኣብቲ ንስኻ ተውፅኦ ፍራዝ እዩ ዝፈላለ። ኣብቲ ምሉእ ሓሳባት ተውፅኦ ስለ ዝፈላለ፣ ንእሽተይ ንወዲ፣ ንእሽተይ ንጓል ብኸምኡ ንሓዞ ማለት እዩ። ፔቲ ንወዲ፣ ፔቲት ከዓ ንጓል ማለት እዩ። ኣብዚ ከዓ ኣብዚ ርእይዎ ሕጂ ኣደማምፃ፣ ኣደማምፃ፣ ግሮን ኣብዚ ሕጂ ግ ኾ፣ ግሮን እንተኢለ ሕጂ ደ ይድመፅና ኣሎ። ድምፂ መዓስ ኢና ደ ነድምፆ? ኣብ ምንታይ ተኮይኑ? ኣብ ናይ ዝኾነ ነገር ፌሚና ተኮይኑ፣ ፌሚና እንታይ ማለት እዩ? ጓል ኣንስተይቲ፣ ንጓል ኣንስተይቲ ዝውክል ነገር እንድሕር ኮይኑ፣ ግሮንድ ንብል ማለት እዩ። ግሮንድ ነዋሕ፣ ነዊሕ። Il est grand. Il est grand፣ ነዊሕ። Elle est grande፣ ነዋሕ። ሕጂ ኣብዚ ርአ ሕጂ ኣብዚ ሕጂ ስም ክጠቅስ ይኽእል እየ። ንኣብነት፣ ስም ናይ ዝኾነ ነገር፣ ሳሚ፣ ሳሚ est grand። ሳሚ il est grand ክብል ኣይክእልን እየ። ተረዲኹምኒ? ወይ ክንዲ ስም ወይ ስም ክመርፅ ኣለኒ። ክንዲ ስም ክመርፅ ኮይነ፣ ስም ናይቲ ሰብ እቲ ዝዛረቦ ዘለኹ ሰብ ክፈልጦ ኣሎ ብዛዕባ መን ይዛረብ ከም ዘለኹ። ኣገይን ክደግመልኩም። እንድሕሪ ክንዲ ስም ክጥቀም ኮይኑ ከዓ ዘይንፈልጦ እቲ ሰብ ተኮይንና ማለት እዩ። ስለዚ ሓደ ክንመርፅ ንክእል ኣለና። Il est grand፣ ነዊሕ። Elle est grande፣ grande። ድ የድምፆ ኣለኹ ማለት እዩ። ሕጂ ኣን ከለኹም ነቲ ጥረ በብሓደ ምሓዝ ዘይኮነ እቲ ቋንቋ ፍራንስ ብሓፈሻዊ ጠቕሊልኩም ንክትሕዝዎ መወዳእታ ዘሎ ቃል ኣይድመፅን እዩ። ሕጂ ከምኡ ክብለኩም ከለኹ እዚ ሕጂ ርአ ግሮን ኣይድመፅን እዩ፣ ደ ኣይድመፅን እዩ ኣብ መወዳእታ ስለ ዘሎ ኢለኩም። ኣብዚ ንምንታይ ደ ይድመፅ ኣሎ ተልኩምኒ? ምክንያቱ መወዳእታ ስለ ዘየለ። መወዳእታ ዘሎ ኣብዚ እንታይ እዩ? ኡ ስለ ዘሎ ማለት እዩ። ግሮንድ ኢና ንብል እምበር ግሮን ኣይንብልና። ኣብዚ ከዓ il est intelligent፣ ልክዕ ከምኡ ከዓ intelligent በሊሕ ማለት እዩ። ከም ስማርት ሰብ ማለት እዩ። Il est intelligent ንወዲ፣ intelligente ንጓል ከዓ elle est intelligente፣ intelligente፣ intelligente ንብላ ንጓል ማለት እዩ። ስለዚ ልክዕ ከምኡ ከዓ ግሮንድ ከም ዝበልና ኣብዚ ከዓ intelligente ት የድምፅ ኣለኹ፣ ምክንያቱ እቲ መወዳእታ የላን፣ ኡ እያ ዘላ መወዳእታ ማለት እዩ። Elle est intelligente et il est intelligent፣ በሊሕ ወይ ድማ በላሕ፣ ስማርት ማለት እዩ። I don't know፣ በሊሕ ወይ በላሕ በላሕ ከመይ ኢኹም ትገልፅዎ? ከም በሊሕ ኢለ ገልፀልኩም ኣለኹ። ከምዚ በሊሕ ሰብ ማለት እዩ። ኢንቴሊጀንት በሊሕ ድዩ ዝበሃል? I don't know። ኣብ ኮመንት ፀሓፍለይ እንድሕሪ ኢንቴሊጀንት ትርጉም፣ ትኽክል ትርጉም ብትግርኛ እንድሕሪ ቢልኩም ማለት እዩ። ስማርት ማለት እዩ። ስማርት ሰብ ሲ ከምዚ፣ ተረዲእኩም ኣሎ። Il est sportif። Il est sportif ንወዲ መብዛሕትና ንጋገዮ እዚ ከዓ ካብ ጀሚርካ ይጋገዩ ነይረ። ያ። Il est sportif ስፖርተኛ እዩ። ስፖርተኛ፣ ስፖርታዊ እያ። ስፖርታዊ ማለት እዩ ንወዲ። ንጓል ከዓ elle est sportive። ኣብዚ ሕጂ ጠቕላላይ ዝጋገ ማለት ጠቕላላይ ዝገምጠል ኣብዚ ቨ መፂኡ ኣሎ፣ ኣብዚ ከዓ ኤፍ መፂኡ ኣሎ ማለት እዩ። ኡ ንውስኸሉ ማለት ኣይኮነን፣ ወላ ኣብዚ ኡ ይወሰኮ እምበር ንጓል je suis sportive እያ ትብል ጓል እምበር፣ je suis sportif ኣይትብልን እያ ጓል ተኮይና። ሕጂ ሓደ ስፖርተኛ ተኮይኑ je suis sportif እዩ ክብል ዘሎ እምበር፣ je suis sportive ኣይብልን እዩ። ስፖርቲቭ ንጓል፣ ስፖርቲፍ ንወዲ ክንሕዞ ኣለና ማለት እዩ። እዚ ወላ ንፅሓፎ። Il est actif። ኣክቲቭ ልክዕ እዚ ከዓ ከምኡ። Il est actif ንጡፍ ማለት እዩ። Elle est active ንጥፍቲ። ኣብዚ ርእዮ ኤፍ ኣሎ፣ ኣብዚ ቨ ኣሎ ማለት እዩ። ቨ ተኮይኑ ኩሉ ግዜ ንጓል፣ ኤፍ ተኮይኑ ከዓ ከምዚ ማለት እዩ ንወዲ። ሎጂክ ነገር እዩ ማለት ርዱእ ነገር እዩ። ስፖርቲቭ ኣክቲቭ፣ ስፖርቲቭ፣ ስፖርቲፍ ኣክቲቭ፣ ስፖርቲቭ ኣክቲቭ። ቭ ንጓል፣ ኤፍ ከዓ ንወዲ ማለት እዩ። ንጡፍ ንወዲ፣ ስፖርቲቭ፣ elle est sportive ከዓ ንጓል ማለት እዩ። Elle est sérieux ተኢለ ኣብዚ ከዓ ናይ ሲሪየስ ዝኾነ ሰብ elle est sérieux፣ ሲሪየስ፣ ኣነ ሲሪየስ ግዱስ፣ ከም ግዱስ ፅሒፈ ኣሎ። ሲሪየስ ዝኾነ ሰብ ማለት እዩ። ሲሪየስ ኣብ ሓደ ነገር ሕጂ ንኣብነት ክዛረብ እንከለኻ ሲሪየስ ኮይኑ ዝስምዓካ il est sérieux፣ ወይ ድማ ንሓደ ነገር ሲሪየስ ኮይኑ ዝሪኦ ነገር፣ ሰሪዩ ይበሃል ብቋንቋ ፍራንስ ማለት እዩ። ንጓል ተኮይና ከዓ ሰሪዩዝ። ኣብዚ ሕጂ ፈላለዩ ኣብዚ ኤክስ እቲና ኣለና፣ ኣብዚ ከዓ ተገማጢሉ ኣሎ ማለት እዩ። Elle est Sérieuse፣ sérieuse ከዓ ንጓል ማለት እዩ። ግድስቲ። Il est heureux ተልና ሕጂ ሕጉስ፣ heureuse ተልና ከዓኒ ሕጉስቲ ማለት እዩ። ዝ ዘሎ ኣብዚ፣ ኣብዚ ከዓ X ኣሎ ማለት እዩ። ልክዕ ከምዚ ሕጉስ፣ ሕጉስቲ። Il est travailleur፣ travailleur፣ travailleur ማለት ሰራሕተኛ ማለት እዩ። ሕጂ ሰራሕተኛ ክብለኩም ከለኹ፣ መጀመርታ travailleur ንወዲ፣ travailleuse ከዓ ንጓል እዩ ዝኸውን ዘሎ። ሰራሕተኛ ክብል ከለኹ ሓደ ንፉዕ ሰራሕተኛ ማለት እዩ። ሰራሕተኛ ናይ ገዛ ወይ ድማ ሰራሕተኛ ናይ እንታይ ሽሙ ኣይኮነን። ተረዲኹምሎም ኣባህላይ። ሓደ ንጠጠሱ ተኮይኑ፣ ስራሕ ገለታት ዝሰርሕ እንድሕር ኮይኑ፣ ሰራሕተኛ፣ ንፉዕ ሰራሕተኛ እዚ ከምዚ ዝሰርሕ፣ ከምዚ ዝሰርሕ ገለ ይበሃል። ከምኡ እዩ እምበር፣ ሰራሕተኛ ብሰራሕተኛ ናይ ገዛ ከይንሓስቦ ማለት እየ። ሓደ ንፉዕ ዝሰርሕ እንተኮይኑ፣ እዚ ሰራሕተኛ ክትብል ከለኻ ንፉዕ ዝሰርሕ እዩ ክንብል ንክእል ኢና። Travailleur ንወዲ፣ travailleuse ከዓ ንጓል ንብል ኣለና ማለት እዩ። እዚ curieux ዝበሃል ወላ ሓንቲ curieux፣ curieuse ማለት ኣኽራሪ ወይ ድማ ኣኽራሪት እንድዩ። ወላ ተዘይ ከም ጣሽ ምን ጽሒፈ ኣኽራሪ ኢለ ብኸመይ curieux ተለ ሕጂ ኣኽራሪ ንምንታይ የብለልኩም ኣለኹ? ከም ኣኽራሪ ከማን ልክዕ ኣኽራሪ ኣይኮነን ዶ? ካሊእ ቃል ስለ ዝሰኣንኩሉ እየ ኣኽራሪ ኢለ ጽሒፈዮ። Il est curieux ሕጂ፣ curieux በቃ ከምዚ ማራ ሲሪየስ ዝኾነ ነገር ኣብ ሓደ ነገር፣ ከምዚ ንሓደ ንእሽተይ ነገር ሸር ዘይብሎ ነገር፣ curieux ብኔጋቲቭ ክኾን ይኽእል፣ ፖዚቲቭ ክኾን ይኽእል ማለት እዩ። Curieuse ከዓ ንጓል ማለት እዩ። Il est amusant፣ il est amusant ተኢለ ተጻዋታይ ይብል ኣለኹ። Il est amusant፣ il est amusant ተጻዋታይ። Elle est amusante፣ amusante ርአ ኣብዚ ሕጂ amusante ተጻዋቲት ይብል ኣለኹ ማለት እዩ። ተጻዋታይ ኣብዚ ሕጂ ናይ ትግርኛ ናይ ወዲ ጥራይ ጽሒፈልኩም ዘለኹ። ናይ ክልቲኦም ክጽሕፈልኩም ትርጉም የብሉን፣ ርዱእ ነገር እዩ። Elle est amusante ከዓ ተጻዋቲት ማለት ወይ ተዘናጋዒ ሰብ፣ amusant ዘዘናግዐካ ገለታት፣ ዘስሕቐካ ገለታት ኮይኑ፣ elle est vraiment amusante cette personne ኢልካ ሰብስ ብጣዕሚ ኣጻዋታይ ወይ ተጻዋታይን ተጻዋቲትን እዩ ዝኸውን ዘሎ ማለት እዩ። ኣብዚ il est patient፣ patient ዕጉስ፣ patient። ሕጂ ዋላ ከማን ክነግረኩም እንታይ ሽሙ ይኮነን ማለት እዩ፣ ፍሉጥ ነገር እዩ። Patient ተይለሲ ዋላ እዚኣ ዳ ደምስሳ፣ ዋላ እዚኣ ደምሲሳ ሕጂ ንወዲ ንጓል ትከታይ ትብላ። ኣብዚ ሪኦ ሎጂክ ነገር ወዲእዎ ዘሎ ማለት እዩ። Patiente ማለት እዩ። ምክንያቱ content፣ contente፣ étudiant፣ étudiante፣ ገለ እንዳበልና ንድሕር፣ intelligent፣ intelligente እንዳበልና ንድሕር ኮይና፣ ኣብዚ ከዓ patient፣ patiente ንጓል ማለት እዩ። Il est patient፣ ዕጉስ ተይልና ሓደ ሰብ፣ elle est patiente ከዓ ንጓል ማለት እዩ። Patiente። Il est poli፣ ትሑት። Il est poli ማለት ትሑት ማለት እዩ። Elle est polie ከዓ ትሕቲ ማለት እዩ። ትደማምፅ ሓደ ኮይኑ ኣብ መወዳእታ ጥራይ e ወሲኽናሉ ኣለና ማለት እዩ። E ዝወሰኽሉ ምክንያት ከዓ féminin ስለ ዝኾነ ማለት እዩ። Il est jeune፣ jeune፣ jeune ኩሉ ሓደ እዩ። ንእሽተይ፣ ንእሽተይ፣ ንእሽተይ ማለት እዩ። ዝቐይር የብሉ ማለት እዩ። Elle est jeune፣ elle est jeune። ከምዚ ሕጂ ንምንታይ ጽሒፈዮ? እቲ ንእሽተይ፣ ንእሽተይ petit ወይ ድማ petite ማለት ብኹመት ክኸውን ይኽእሉ። እዚ ከዓ ህፃን ክኸውን፣ ህፃን ዘይኮነስ ከምዚ መንእሰይ ዝዓይነት ማለት እዩ። Il est calme፣ ህዱእ። Elle est calme፣ ህድእቲ። ሓደ ዓይነት እዩ፣ ዝፈላለ ነገር የብሉን። ሕጂ ምናልባት ንምንታይ ዝምፀልኩም እዚ jeune፣ calme ገለ ዝብል ሓደ ዓይነት ኣሎ። ሕጂ ንወዲ ኮይኑ calme ሕጂ ከም ዝፀሓፍ ኣሎ። ሕጂ e ይብሉን ዳርጋ መብዛሕትኡ ኢድን ሓበን ኢልኩም calme ከም ዘፅሒፍኩሞ ኣይኮነን። Calme፣ calme ሓደ ኣሎ፣ ህዱእ ማለት እዩ፣ ወይ ድማ ህድእቲ ከዓ ከምዚ ማለት እዩ። ኣብዚ ግን ይፈላለዩ። Fort፣ forte። Il est fort፣ il est fort ሓያል። Elle est forte ሓያል ንጓል ማለት እዩ። ነታ ጓል forte ንብላ ሓያል እያ። ነቲ ወዲ ከዓ fort ኢልናዮ ሓያል እዩ ማለት እዩ። እዚ ንወዲ ሓያል፣ forte ከዓ ንጓል ማለት እዩ። ኣብ መወዳእታ ክነግረኩም እየ ሓደ ነገር፣ ከተስተብህሉ ዘለኩም ነገር ማለት እዩ፣ ከይረሳዕኹ እንከለኹ። Il est généreux፣ généreux ማለት ለጋስ ማለት እዩ። Elle est généreuse ክብል እንከለኹ፣ généreuse ከዓ ለጋስ ከዓ ንጓል፣ ዝ ይብላ ኣለኹ ንጓል ማለት እዩ። Il est courageux፣ courageux ተባዕ ንወዲ፣ courageuse ከዓ ተባዕ ንጓል ይኾን ኣሎ ማለት እዩ። Il est beau፣ ጽቡቕ ይብል ኣለኹ። ንወዲ elle est belle፣ ጽብቕቲ ንጓል ማለት እዩ። ኣቶ ሓደ ነገር ክብለኩም ኣስበ፣ እቶም ጽቡቓት ዝኾንኩም እስከ ኮመንት ኣነ ጽቡቕ ኢልኩም ጽሓፉ። ኩላትኩም ጽቡቓት እንዲኹም። እተን ኣዋልድ ጽቡቓት ዝኾንኩም ካብ ብፍራንስ ማለት እዩ። ጃስት ዝብለኩም ዘለኹ ዋላ ጸወታ ይኹን እምበር ፍራንስ ክትላመዱ ኢለ። ዝኾነ ጽሓፉ፣ je suis belle ብናትኩም ገርኩም ማለት እዩ። ወይ ንሕና ጽቡቓትና። ሕጂ በዚ ዘይኮነሲ፣ እዛ ጽሒፍያ ዘለኹ ዘይኮነስ፣ ሕጂ elle est belle ተለ ጽብቕቲ እየ ዝብል ዘለኹ ንሓንቲ ማለት እዩ። ወይ ድማ il est beau ተለ ከዓ ጽቡቕ ይብል ኣለኹ ንሓደ ሰብ ማለት እዩ። ሕጂ ብፍራንስ ሕጂ እንታይ ጽሑፉለይ? ንሕና ጽቡቓትና። ተረዲኹምኒ? ነቶም ኣወዳት ንሕና ጽቡቓት ጸሓፉለይ፣ ናይ ኣወዳት ማለት እዩ። እተን ኣዋልድ ከኣ ንሕና ጽቡቓት ይፈላለዩ። ሓደ ኣይኮነን ማለት እዩ። ንኣዋልድን ኣወዳትን ኣብ መወዳእታ እንታይ ኣለዎ? S ኣለዎ። ከመይ ከመይ ጸሓፍ? ናይ ኣዋልድን ናይ ኣወዳት ከምኩም ጸሓፉለይ ኣብቲ ኮመንት። Il est vieux ተለ ከኣ ኣረጊት፣ elle est vieille ከኣ ኣረጊት ኣይበሃልን እዩ እምበር፣ ሕጂ ንምንታይ ጽሒፈልኩም እዚ? ወላ ዳ ይበሃል እምበር፣ ክትፈልጥዎ ፌሚናን መስኪላን እየ ማለት እዩ። Vieille ይበሃልኒ፣ vieux ይበሃልኒ፣ ኣረጊት እንዲ ግን ኣብ ዝተፈላለያ ጥራይ ክትርእይዎ ጃስት ንምፍላጥ እዩ። Il est vieux ተለ ኣረጊት ንወዲ፣ elle est vieille፣ vieille፣ vieille ኸዓ ንጓል ኣንስተይቲ ማለት እዩ። ኣረጊት ንብል ኣለና ማለት እዩ። Il est créatif፣ il est créatif፣ እዚኣ ኣብቲ ላዕሊ ቅምጣ ሓሲበ ረሲዐ ነይረ። Créatif ንወዲ ርእየ ኣብዚ፣ V ዝበልኩም ከኣ ንጓል እዩ። Créative ከኣ ንጓል፣ ፈጣሪ ነገር፣ ፈጣሪ ሕጂ ፈጣሪ ከም ካልእ ከይንርድኦ፣ ሓደ ነገር ዝፈጥር መሃዚ ማለት እዩ። ፈጣሪ ማለት ንኣብነት ሕጂ፣ እዛ ፒሮ እዚኣ ኣነ ሕጂ ክሰርሓ ተኽኢለ፣ je suis créatif፣ créer ገይረ ኣለኹ ማለት እዩ። ፈጠንጠንለስ፣ ባዕልኻ ዝፈጠርካዮ ነገር፣ ንእሽቶ ነገር créatif ይበሃል። Créatif ንወዲ፣ créative። ሕጂ créatif ኣብ ንብረት ኣብ ገለ ጥራይ ዘይኮነ፣ ኣብ ሓሳብ ክኸውን ይኽእል። ኣብ ዝኾነ ሶሉሽን ክትረክብ ከለኻ፣ créatif ንጓል፣ créatif ከኣ ንወዲ። ፈጣሪ ከም ፈጣሪ ኢለ ሓሲበያ ማለት እዩ። ጃስት ተረዲእኩም ኣሎ ኣበሃህላይ። Il est attentif፣ il est attentif፣ ተገዳሲ። Elle est attentive ከኣ ተገዳሲት ማለት እዩ። ንጓል ተገዳሲ ወይ ድማ ተገዳሲት ይብል ኣለኹ ማለት እዩ። ስለዚ ኣብዚ ኣቢለ ኣለኹ እንታይ ክብለኩም ደልየ ኣብቲ መወዳእታ እዚ ማለት እዩ። ኩሉ ግዜ ብ avoir ብ être ኢና ንጥቀመሉ። እዚ est ዘሎ፣ እዚኦም ማለት እዩ። ብሕጽር ዝበለ ክርእየኩም ኣብዚ ናይ መወዳእታ፣ être ዝበሃሉ je suis፣ il est ገለ ዝበሃሉ ናብ ምንታይ ሕጂ ንሶም ዘይኮንኩ ክምህረኩም ደልየሲ፣ ወላ ትፈልጦም እንኳን je suis፣ il est፣ tu es፣ ኣብዚ tu es እዩ። Tu es፣ ንሶም፣ vous êtes፣ ils sont፣ ወይ ድማ elles sont ወይ on est ገለ ክትብል ከለኻ በዚኦም ገርና ኢና être ጥራይ ኢና ንጥቀም። ምኽንያቱ እቲ ንምንታይ être ገርና ጥራይ ንጥቀም፣ እቲ ዝኾንናዮ ነገር ናብ ነብስና ተመላሲ ስለ ዝኾነ፣ ባዕልና ስለ ዝኾንናዮ ማለት እዩ። ኣነ ዶክተር እየ፣ ኣነ ከምዚ ዝኾነ ፈጣሪ ነገር እየ፣ ወይ ኣነ ተገዳሲ እየ፣ ወይ ኣነ ኣረጊት እየ፣ ወይ ኣነ ገለ ክንብል እንከለና፣ ናብ ባዕልኻ ዝምለስ ነገር ብ avoir ኢና ንጥቀመሉ። እዚ ኩሉ ሕጂ avoir እዩ። ኣብዚ ርእየ ኩሉ እዚ est ዘሎ፣ est፣ est ዘሎ ኩሉ est ዘሎ ምስ elle ወይ ድማ ምስ il ስለ ዝኸይድ ማለት እዩ። ምስ nous ክኸውን ይኽእል። ንሕና ንኣብነት ንሕና ህዱኣትና ክትብል ትኽእል፣ nous ክኸውን ይኽእል፣ ንሶም ክኸውን ይኽእል እዚ ማለት እዩ። ኣብዚ ባዕልኩም ክተዓጻጽፉ ትኽእሉ ኢኹም ወይ ብኻሊእ ብፍልይ ዝበለ ሒዘልኩም ክመጽእ ይኽእል እየ ማለት እዩ። ከምቲ ዝበልኩም ኣብቲ ናይ መጀመርታ፣ ተገዲስና ንኩላትና ሓገዝ ስለ ዝኾነ፣ ሸር ንግበሮ። እቶም ፎሎው ዘይገበርና ፎሎው፣ ላይክ ከኣ ወላ ሓንቲ ንዓና ስለ ዘይወስደልና ማለት እዩ። ናብቶም ፎሎው ዘይገበሩ ሰባት ከኣ ፎሎው ነመሓላልፎ ማለት እዩ። ታንክ ዩ። ብሩኽ ቅንያት ይግበረልኩም። ኣብ ዝቕጽል ዘሎ ከኣ ካልኣይቲ ቪድዮ ክሰደልኩም ኣብ ዝቐረባ ግዜ ማለት እዩ።